ትግራይ መበቆል ስልጣነ ኪነ ጥበብን ባህልን እያ ብሔራዊ ክብርታት ህዝብ ትግራይ መንፈስ ዓራይነት ኣብ ምልዕዓል ልዑል ግደ ከም ዘለዎ ታሪክ ህዝብ ትግራይ ምስክራት እዮም። ትግራይ ወነን ጅግንነትን ህዝባ ተቃልሐሉ ዓውዲ ድማ ብቓልን ስነ ጽሑፍን ዝቐርብ ስነ ቃል ትግርኛ ቅድሚት ይስራዕ ኮይናት ኣላጀማጨው ምስ ናይ ጣልያን ግጥኖ ኣብ ሽሮ ዳዕረ ተኽሊ ኣብ ናይ ሰበዳት ምጥም ካብ ቀደም ናይ ጀጋኖ ጸላትና ንህደ መረዘ ህዝብ ትግራይ ካብቲ ዝረኣዮን ዝተፈጸሙን ግፍዕን ጭቆናን ብተወሳኺ ብስነ ቃል ክብርታቱ ይርዳእ ይነቅሕ ናብ ገድሊ ወሪዱ ድማ ብመስዋእቱ ዓወት ናጽነቱ የረጋግጽ። እዚ ካብ ጥንቲ ወለዶ ዝወራረስ መንነታዊ ታሪኽ እዩ። ትንታ ኣየኻ ምልሻ ተላዓል ኩልኻ ክትወቅዕ ምእንቲ ኣንጻር ጠላዕት ማኖ ተመለኻ ገለ ትግራይ ወዲ ሓራስ ነበይ ናይ ልቢ ገባሪ ብጻዕዳ ጥይት መሻጋገሪ ኣብ ግንባሩ ዘለዉ መሸበሪ ዘይ ተሃት እፋፈ በርበረ ዘይ ስተ ወይ ልጓዓረ ዘይ ቆጥረም ወይ ሓጢን ጥረ እምባ እየበለም ኣይንጎፅን ከብሒ እየበለም ኣይፍለጥን እሻኻጋል ዘይትንገር ቀሊ ትግራይ ዘይትርበት ሎሚ እውን ሓየት ሰራዊት ትግራይ ኣንጻር ፋሽት ኣብይ ኣሕመድ ዓልን መላፍንቶም ዶብ ሰገር ሃገራትን የካይዶብ ዘሎ ህዝባዊ ኩናት ብስነ ቃል ቋንቋ ይሕርን ሓቦ ይሰንቕ ተዋጊኡ ምስተዓወተ እውን ተሓጓስ ስምዒቱ ይገልጽ። ቱታ ትግራዋይ ጎይታ ሓምሳ ድርዋልታ ቱታ ወሎ እምቢ ቆውሒ የወለመይ ፍለጥ እምባየ የወለመይ ጉለጥ ሓጣ የወለመይ ፍለጥ ወያነ የወለመይ ድምሰስን ቱታ ትካ ጅግና ሰራዊት ትግራይ ብሔራዊ ክብርታቱ ዓቂቡ ገዝጋሳይ መጥቃዕቱ አጠናኺሩ ይቅጽል ኣሎ።